ሰላም ዝኸበርኩም ተኸታተልቲ፣ ንሎም ድማ ካብ ዝሓለፈ ናይ ግሩፕ 5 ዘውፃኽዎ ሓበሬታ ዝቐጸለ ሕቶን መልስን ሒዘልኩም መፅእ ዘለኹ። ገለ ካብቲ ንሓቶም ሕቶታት መን ስፖንሰር ክገብር ይኽእል፣ ክንደይ ግዜ ይወስድ፣ ክንደይ ገንዘብ የድልን ካልእን ዝብል ሕቶታት እዩ። እቲ መን ስፖንሰር ክገብር ይኽእል ዝብል ሕቶ፣ ናይ ኣሜሪካ ሲቲዝን ዘለዎ ሰብ ወይ ድማ ግሪን ካርድ ሆልደር እውን ስፖንሰር ክገብር ይኽእል እዩ ማለት እዩ። ክንደይ ግዜ ይወስድ ዝምልከት ድማ ክሳብ ሕጂ ዝወፀ ሓበሬታ የለን። እቲ ፌዝ 2 ወይ እቲ ካልኣይ እብረ ናይዚ ፕሮሰስ ምስ ተጀመረ ሓበሬታ ከውፅኡ ተስፋ ንገብር ማለት እዩ። ንግዜ ድምልከት ግን ክሳብ ሕጂ ዝኾነ ሓበሬታ የለን። ክንደይ ገንዘብ የድሊ ንዝብል ሕቶ ድማ 2375 ንሓደ ስደተኛ ኣብ ሓሙሽተ ኢኻ ተዋፃእ ወይ ኣብቶም ሓሙሽተ ግሩፕ ማለት እዩ። ብብዝሒ እቶም ተምፅኦም ቤተሰብ፣ ቁፅሪ ናይ ቤተሰብ ድማ እቲ 2375 ነርብሖ ወይ ነባዝሖ ማለት እዩ። ክንደይ ኣባላት ስድራ ቤት ከነምፅእ ከም ንኽእል ሊሚት ኣይገበርሉን ኣለዉ። ብርግፅ እንተኾነ ግን ኣብ ሓደ ናይ ትሬኒንግ መደብ ኣቴ ብዝተኸታተልክዎ መሰረት፣ እቲ ንሶም ሬኮመንድ ዝገብርዎ ወይ ዝምዕድዎ ሓንቲ ስድራ ቤት ንመጀመርያ ስፖንሰር ክንገብር እዩ። ክንደይ ኣባላት ክህልዋ ከም ዘለዎም ከም ተቐዲመ ዝበልክዎ ሊሚት ኣይገበሩን። ክንድቲ ዘለና ዓቐን ናይ ገንዘብ እዩ ማለት እዩ። እንተኾነ ግን ሓንቲ ስድራ ቤት ምስ ኣምፃና ብድሕሪኡ እቲ ናይ 3 ወርሒ ንገብረሎም ሓገዛት ወዲእና፣ ናይ ስፖንሰርሽፕ ግዜና ምስ ኣብቅዐ ብድሕሪኡ ድማ ካልእ ስድራ ቤት ከነምፅእ ከም ንኽእል እዮም ሓቢሮም ዘለዉ። ካልእ ብጀካ እቲ 2375 እንታይ ሓገዛት ኢና ክንገብረሎም ክንቅረብ ዘለና ዝብልዎ ድማ ከም ካብ ኤርፖርት ምቕባል፣ ንዕኦም ኣብ ምስ መፁ ድማ ዝኣትውሉ ገዛ፣ ምስ ኣቑሑቱ፣ ምስ ቀረባቱ ማለት እዩ፣ ዘድልዮም መግብን ካልእን፣ ኣብተን ናይ 3 ወርሒ ወይ 90 መዓልቲ ድብልዎን ናይቶም ስፖንሰር ግሩፕ ሓላፍነት ድማ፣ ከም ትራንስፖርቴሽን ወይ ምትርጓም ቋንቋ ክኸውን ይኽእል፣ ናብ ሕክምና፣ ቤት ትምህርቲ ምዝገባ ቆልዑ እንድሕር ኣለዎም ኮይኖም፣ ካልእ ብዙሕ ሓገዛት ናይ መንግስቲ ሓገዝ ምስ መፁ፣ ከነመዝግቦም፣ ስራሕ እውን ክደልዩ ክንሕግዞምን ካልእን ማለት እዩ። ልክዕ ከምቲ ንዝኾነ ኣባል ናይ ስድራ ቤትና ወይ ንፈልጦ ሰብ ኣብዛ ዓዲ ክመፅእ ከሎ፣ ንገብረሉ ሓገዝ እዩ። ኩሉ ነገር ግን ብወግዓውን ብፅሑፍ ዝተሰነየን ክኸውን ስለ ዝደልይዎ ዌልካም ፕላን ዝብልዎ ኣሎ። እቲ ፕሮሰስ ምስ ተጀመረ ክንመልኦ ዝግባኣና ድብልዎ፣ ከመይ ጌርና ክንቅበሎም ተዳሊና ከም ዘለና፣ ኣብቲ ወረቐት ነስፍሮ ኢና ማለት እዩ። ብተወሳኺ ካብቶም ሓሙሽተ ግሩፕ ሓደ ሰብ ድማ፣ ትሬኒንግ ክወስድ ኣለዎ እዮም ዝብሉ። ኩላትና እንተወሲድናዮ እውን ፅቡቕ እዩ፣ ኢሎም እዮም ዘተሓሳስቡ ማለት እዩ። እንተኾነ ግን ሓደ ሰብ ጥራይ ክወስዶ እውን እኹል እዩ ነቲ ኣፕሊኬሽን ንኽንመልእ ማለት እዩ። ስለዚ እዚአን ሕቶታት ንሎሚ ካብተን ቀንዲ ድሕተታ ሕቶታት ኮይነን ስለ ዝረኸብክወን፣ ብሕፅር ዝበለ ቪድዮ ክሰርሕ መፅእ ማለት እዩ። ካልእ ሕቶታት እንተለኩም ኣብ ኮመንት ክትፅሕፉለይ፣ ኣብ መሴንጀር እውን ክትልእኹለይ ትኽእሉ ኢኹም። ንሕቶታትኩም መልሲ ዝኾነ ቪድዮ ከዳሉ እየ። ከምቲ ቀዲመ ዝበልክዎ፣ ካልእ ኣፕዴት ወይ ድማ ሓድሽ ሓበሬታ ዘለዎ ቪድዮ ሒዘ ክሳዕ ዝመፅእ ስለ ዝተኸታተልኩምኒ የመስግነኩም።